ኣለኩም ቤተሰብ ፍረ ፕሮዳክሽንስ። ሎሚ ኣብ ኣሜሪካ ታንክስጊቪንግ መዓልቲ እዩ፣ ስለዚ ፕሮግራምና ብዛዕባኡ እዩ ዝምልከት። እዚኣ መዓልቲ እዚኣ ኣብ ኣሜሪካ ብዙሓት ሰባት ምስ ቤተሰቦም ዘሕልፉሉ፣ ንወለዶም የቐንየልና ዝብሉሉ፣ ንኣምላኽ እውን ዝዝክሩሉ መዓልቲ ስለ እትኸውን ናይ ሓቂ ዝፈትዋ በዓል እያ። ኣነ ንነፍሰይ ክሓታ ዝደሊ፣ ንስኻትኩም እውን ንነፍስኹም ክትሓትዋ ዝደለኹ፣ ኣብ ህይወትና ኣመስገንቲ ዶ ኢና? ካብ ብርቱዕ ሓደጋ ማኪና ከም ገለ እንተድሒንና፣ ወይ ካብ ብርቱዕ ሕማም እንድሕር ወጺና፣ ንእግዚኣብሔር ኣምላኽ ኣዚና ነመስግን ኢና። ግን ኩሉ ሳዕ ክንሓምም ኣለና ዶ ማለት ድዩ ንኸነመስግን? ኩሉ ሳዕ ካብ ሓደጋ ክንወጽእ ኣለና ድዩ? እቲ ካልእ ግዜ ከምኡ ሓደጋ ከየጋጠመ ከሎኸ ከነመስግን ኣይግብኣናን ዶ? እንድሕር ገለ ሕማቕ ነገር ዘየጋጢሙና፣ ኩሉ እቲ ጽቡቕ ዘለና for granted ኢና ንወስዶ። ካብ ዓራትና ተሲእና ንስራሕ ወይስ ንቤት ትምህርቲ ብሰላም ምብጻሕና፣ ከምኡ ድማ ብሰላም ኣብ ገዛና ምምላስና፣ መዓልቲ ብመዓልቲ ከምዚ ልሙድ ወይስ ቀሊል ነገር እዩ ዝመስለና። እቲ ፍጥረትና ክሪኦ ከለኹ ንኻልእ ነገር ክንምነ፣ ኣብ ካልእ ደረጃ ክንበጽሕ ንደሊ ስለ ዝኾንና፣ ነቲ ዘሎና ከም ቅቡል ወይ ከም ተራ ክንወስዶ ባህርያዊ ይመስለኒ። ግን እዚ ኩሉ ሳዕ ቀሊል ከም ዘይኮነ፣ ክንስእኖ ከም እንኽእል ካብ ውሽጡ ተረዲእናስ፣ ዕለት ዕለት ንእግዚኣብሔር ከነመስግን ከም ዝግብኣና ግን ሕቶ የብሉን። መብዛሕትና ግና ኣብ ሓደ ደረጃ ምስ በጻሕና ወይስ ሓደ ነገር ምስ ኾነ፣ ንኣብነት ብዙሕ ገንዘብ ምስ ረኸብና፣ ሓዳር ምስ ገበርና፣ ምስ ወለድና፣ ወይስ ኣብቲ ንደልዮ ሃገር ምስ በጻሕና፣ ሽዑ ንሕጎስን ንእግዚኣብሔር ነመስግንን ይመስለና። ነቲ ዘሎና ኩሉ ከም ልሙድ ነገር ወሲድና ክንነብር ዘይኮነስ፣ ብንሓልፎ መገዲ ኩሉ ዕለት ዕለት ክንነብሮ ዝግብኣና፣ ኣብ መጽሓፍ ቅዱስ ተጻሒፉ ካብ ዘሎ ሓደ ጥቕሲ ከንብብ እየ። ኣብ ቀዳማይ ተሰሎንቄ ምዕራፍ 5 ካብ ቁጽሪ 14 ክሳዕ 16፣ "ኩሉ ሳዕ ተሓጎሱ፣ ከይባተኽኩም ጸልዩ። እዚ ምእንታኹም ብክርስቶስ የሱስ ፍቓድ ኣምላኽ እዩ እሞ፣ ብኹሉ ኣመስግኑ" ይብለና። ስለዚ ኩሉ ሳዕ ክንሕጎስ ዝከኣል ምዃኑ ኣብዚ ተጻሒፉልና ኣሎ። ከይባተኽካ ምጽላይ ከም ዝከኣል ይነግረና ኣሎ። ኩሉ ሳዕ ድማ ኣመስገንቲ ክንከውን ብሓቂ ጳውሎስ ይመኽረና ኣሎ። ኣብዛ ምድሪ ክንነብር ከለና ጽቡቕን ሕማቕን ነገር ከጋጥመና እዩ። እዚ ጳውሎስ "ኩሉ ሻዕ ተሓጎሱ፣ ኩሉ ሻዕ ኣመስግኑ" ዝብሎ ዘሎ ክንገብሮ እንድሕር ኮይንና፣ ልብናን ሓሳብናን ብዛዕባ እዛ ዓለም ዘይኮነስ ብዛዕባ ዘለኣለማዊ ክኸውን ይግብኦ። ገለ ሰብ ጌርክሉ ፍረይ ጓለይ፣ ብዙሕ ነገር ጌርክሉስ ዘየመስገነኪ ሰብ እንተዝህሉ እንታይ ምበልክዮ? ወይ ከመይ ይስምዓኪ? ትሓዝን። ካልእ ኸ? ትሓርቕ። ትሓርቂ። ካልኣይ ግዜ ክትገብረሉ ኣይትደልን ኢኻ ከም ሰብ። ነቲ ዘመስግን ሰብ ግን ግበረሉ ይመጸካ። ዝያዳ የመስግን ስለ ዝኾነ። ንእግዚኣብሔር ኣምላኽ ኩሉ ሳዕ ከነመስግን ይግብኣና እዩ። ንእግዚኣብሔር ጥራይ ዘይኮነ፣ በዚ መዓልቲ ግን ጽቡቕ ንዘገበሩልና ሰባት የቐንየልና ኸ ምባል ከመይ ግቡእ ምዃኑ ገለ እንተንዛረብ ከመይ ደስ ይብለኒ። ንወለድና፣ ኣሕዋትና፣ መሓዙትና፣ ንመምህርና፣ እቲኦም ኩሎም ጽቡቕ ዝገበረሉና ግዜ ወሲድና ከነመስግኖም ይግብኣና። ብሓቂ፣ እዚ ዝበልክዮ ብሓቂ ኣድላዪ እዩ ፍረየ። ብሕልፊ ኣብ ሕብረተሰብና ሰብ ምስ ሞተ እዩ ከምዚ እኮ ጽቡቕ ገይሩለይ ንብሎ እምበር ከሎ ኣይሰምዖን እዩ። ስለዚ ሎም መዓልቲ ሓደራ ክንብለኩም ደሊና ዘለና ምስ ፍረየይ፣ ሓደ ንእግዚኣብሔር ነመስግኖ ዶ ኣሎና? ኣብቲ ዘለናዮ ኩነታት ንሃሉ፣ ወዲ ጎደለ ነገር ክህሉ ከም ሰብ ግድን እዩ። በቲ ዘሎና ግን ነቲ ዘሎና ሒዝና፣ ካብቲ ጎዲሉና ዘሎ እቲ ዘሎና ከም ዝበዝሕ ኣሚንና፣ ንእግዚኣብሔር ኣምላኽ ዕለት ዕለት ካብ ውሽጥና እነመስግን ሰባት ክንከውን። ካልኣይ ድማ ጽቡቕ ንዝገበሩልና ሰባት ሓሲብና ዘኪርና፣ "እመስግነካ፣ ብዛዕባ እዘን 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 ኣይርስዖን" ክንብሎም ሎም መዓልቲ ሓደራ ክንብለኩም ደስ ይብለና። ክቡራት ቤተሰብ ፍረ ፕሮዳክሽንስ፣ ንኩልኻትኩም ሃፒ ታንክስጊቪንግ ንብለኩም። ብቀጻሊ ስለ ተሰዱልና ጥዑም ቃላትን ንቪድዮና ሼር ስለ ትገብሩልና ኣዚና ነመስግን። ኣብቲ ዝቅጽል መደብና እስካዕ ንራኸብ፣ ደሓን ቀንዩ።